ሰላም ሰላም፣ ከመይ ኣለኹም ኩልኹም ተኸታተልቲ ዳዕሮ ሓሙሽተ ሜድያ? ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ከኣኒ ኣውቶማት ማኪና ከመይ ትሰርሕ፣ ማርሽ ከመይ ጌርካ ትቀያይሮ ገለ እየ ክርእየኩም። ኣብ ዝሓለፈ ግዜ ሓቲትኩምለ ስለ ዝነበርኩም ንሱ እየ ቀሪበልኩም ዘለኹ ሎማዓንቲ። ስለቲ ትገብሩለይ ምትብባዕ ገለ ኣዝየ እየ ዘመስግነኩም። ሕጂ ዘረባ ከየብዛሕኩ ብቐጥታ ናብ ትምህርቲ ከብለኩም። Let us go። ያ፣ ሎማዓንቲ ኣውቶማቲክ ማኪና እየ ክርእየኩም፣ ከመይ ትሰርሕ፣ ማርሽ ከመይ ጌርካ ትቕይር፣ ገለ ኩሉ ክንርኢ ኢና። ሕጂ ብቐጥታ ናብኣ ከብለኩም። ትርእይዋ ኣለኹም እዚኣ? እዚኣ ኣውቶማት ማርሺ እዩ። ኣብዚ ትርእይዎ ዘለኹም እዚ P ፓርኬሪንግ ኮይና ኣላ ማለት እዩ። ኣብዚ ከኣኒ R እዚ ናይ ድሕሪት እዩ። እዚ ኒውትራል ከኣኒ ኣብ ኖርማል ደው ኢላ እንተሃልያ ኣብዚ ትገብሮ። እዚ D ከኣኒ እቲ ፍጥነት ካብ 20 ንላዕሊ ተበጊስካ ቁሩብ ምስ ከድካ ትጥቀመሉ። እዛ S ከኣኒ ኩሉ ግዜ ክትብገስ ከለኻ ትጥቀመላ ማለት እዩ። ሕጂ ማርሽ ክትቅይር ከለኻ ኩሉ ግዜ ነዚኣ ትጥውቓ። እዚኣ ማርሽ ትርእይዋ ኣለኹም እዚኣ። ሕጂ ከምዚ ኢላ ኣብ ፓርኬሪንግ፣ ኣብዛ P ትብል ኣላ፣ ኣብዚኣ ፓርኬሪንግ ኮይና ኣላ ማኪና ማለት እዩ። ካብዚኣ ኣይትንቀሳቐስን እያ ኣብዚኣ እንተኾይና። ከምዚኣ ጌርና ነዚኣ ጥውቕ ኣቢልና ከኣኒ ናብዚኣ R እንተምጺናያ፣ እዛ R ትብል ወሊዓ ኣላ፣ እዚኣ ማኪና ንድሕሪት ትኸይድ ማለት እዩ። ኣብዛ N እንተመጽያ ከኣኒ፣ ከምዚኣ ጌርና ኣብዚኣ ጠዊቕና፣ ኣብዛ N ነምጽኣ፣ እዚኣ ኒውትራል ማለት እዩ። ማኪና ናብ ዝኾነ ኣይትንቀሳቐስን እያ። ኣብዚኣ D እንተምጺናያ፣ እዛ D ትርእይዋ ዘለኹም፣ ካብ 20 ኪሎ ሜተር ንላዕሊ፣ 30፣ 40፣ ክሳብ 100፣ 110 ክትከይድ ከለኻ እዛ D ትገብራ ማለት እዩ። ፈለማ ክትብገስ ከለኻ ግን ነዚኣ ከምዚኣ ጌርካ ኣብ S ተምጽኣ ማለት እዩ። ኣብ S ከምዚኣ እንተምጺእካያ ሕጂ ትብገስ ማለት እዩ። ሕጂ ክብገስ እየ በዚኣ S፣ ከርእየኩም እየ ማለት እዩ። ብኣ ንከይድ ኢና። ትሪእዋ ኣለኹም ሕጂ በቃ ነዳዲ ጥራይ እየ ክረግጸላ ማለት እዩ። ሕጂ ደው ኣቢለያ ኣለኹ። ሕጂ ከኣኒ ባክ ክገብር እየ። ኣብዛ R ጠዊቐ ኣለኹ። ማኪና ሕጂ ንድሕሪት ክትከይድ እያ ማለት እዩ። ትሪእዋ ኣለኹም። ኦኬ፣ ሕጂ ፍሬኖ ሒዘ ከኣ ደው የብላ። ትሪእወን ኣለኹም ኣብዚ ታሕቲ ዘለዋ እዚኣ ፍሬኖን እቲያ ነዳድን ማለት እዩ። ትሪእዋ ኣለኹም በዚ? እዛ ፍሬኖን ነዳድን ማለት እዩ። ሕጂ ነዚኣ ማርሺ ኣብ ፓርኬሪንግ ክገብራ እየ ማለት እዩ። ኣብ P እንተሃልያ ማኪና ኣይትንቀሳቐስን እያ ማለት እዩ። ኣብ P ከምዚኣ ኢላ እንተሃልያ ማኪና ኣይትንቀሳቐስን እያ። ሕጂ ክርእየኩም እየ ማለት እዩ። ናይ ኣውቶማት ኩሉ ግዜ ኣብዚ እቲ ቀንዲ ክስታይ ፍልልዩ ማለት እዩ። ኣብተን ናይ ማንዋል ኣብዚ ኮፕሊንግ ኣሎ፣ ፍሬኖ ብድሕሪኡ እቲ ነዳዲ ጋዝ ኣሎ። ኣብዚ ግን ኮፕሊንግ የለን ማለት እዩ። እቲ ፍሪሲየኖ ዝበሃል የለን። ፍሬኖ ኣብዚኣ ንህለትኩም እዚኣ፣ እዚ ናይ እግሪ ጋዝ ከኣኒ ኣብዚ ንህለኩም ማለት እዩ። ሕጂ ኩሉ ግዜ ደው ክትብል ከለኻ ነዛ ፍሬኖ ትጥውቓ፣ ማኪና ክትወስዳ ከለኻ ከኣ ትከይድ ከላ ነታ ጋዝ ትጥውቕ ማለት እዩ። ሕጂ ክንከይድ ኢና። ሕጂ ኣብ ፓርኬሪንግ ኣላ እዚኣ፣ ነዚኣ ናብ S ከምጽኣ እየ ማለት እዩ። ሕጂ እዚኣ ገይረ ናብ S የምጽኣ። በቃ ፍሬኖ ስድ ኣቢለ ሕጂ ሓይሊ ጥራይ ይህባ። በቃ ንኸይድ ማለት እዩ። ሪዋ ኣለኹም። ሓይሊ ጥራይ ይህባ። ሕጂ ኣብዚ D፣ እዚኣ D ትሪእዋ ዘለኹም ኣብዚኣ፣ ነዛ D ከእትዋ እየ ማለት እዩ። እዚኣ ገይረ ኣብዛ D እትዋ ይቕጽል ማለት እዩ። እንጂ በቃ ዋላ ሓንቲ ዝቀያየር ማርሽ ገለ የለን ኣብዚኣ ማለት እዩ። ኩሉ ፍጥነትካ እንዳረኣኻ፣ ከባቢኻ እንዳረኣኻ፣ ነዳዲ ጥራይ ትህባን ተጉድለላን ማለት እዩ። ከምዚኣ ማለት ናይ ኣውቶማት ማኪና ከምታ ትሪእዋ ዘለኹም። ከምዚ ንዓበይቲ ማኪና ክትመሃሩ መደብ እንተዘይብልኩም፣ ከምዚ ናይ ኣውቲስታ ናይ ኣውቶቡስ ወይ ናይዚአን ዓበይቲ መካይን ክትመሃሩ፣ ናብአን ክትቅጽሉ ፕላን እንተዘይብልኩም፣ እዚአን ብጣዕሚ ቀለልቲ እየን ማለት እዩ። እዚኣ ጌርካ ንቅድሚት ንድሕሪት፣ ኒውትራል፣ ኣብቲ ፓርኬሪንግ ጌርካ ቀልጢፍካ እቲ ማንጃ ፍቓድ ክትሕዝ ትኽእል ኢኻ በዚኤን ማለት እዩ። እዚኤን ወላ ሓንቲ ዘሸግር የብለንን። በቃ ትሪእዋ ኣለኹም፣ እዚኣ ኣብ D ጥራይ ገይረያ ሰኢላ ትኸይድ ኣላ። ካብዚኣ ኣብ D እያ ዘላ፣ ትሪእዋ ኣለኹም፣ ኣብ D ኣላ ሰኢላ ትኸይድ ኣላ። ሕጂ ክምለስ እየ። Jag ska backa። ፍሬኖ ሒዘ ኣብዚኣ ደው ኢለ ኣለኹ። ሕጂ ከምዚኣ ገይረ ኣብዛ R ገብራ እየ፣ ሕጂ backa ክገብር እየ ማለት እዩ፣ ንድሕሪት ክምለስ እየ። እንጂ ኣነ ከምዚኣ ገይረ back ይገብር ማለት እዩ። ከምዚኣ ኢለ ንቕድሚት ክኸይድ ከለኹ ከዓኒ ኣብዛ S ይገብራ፣ በቃ ሓይሊ ጥራይ ይህብ ኣብኣ ከላ። ዝቕይሮ ማርሺ ወይ ገለ ዝገብሮ የለን ኣብዚኣ ማለት እዩ፣ ኩሉ ሓደ እዩ። ሕጂ D ገብራ። እዛ S ትሪእዋ ዘለኹም ኣብዚኣ ናይ መበገሲ ጥራይ እያ። ካብ 20 ኪሎ ሜትር ንላዕሊ እንተኾይና ከዓኒ ናብ D ይገብራ ማለት እዩ። ትሪእዋ ኣለኹም። ከምዚኣ ገይረ ናብ D ይገብራ ማለት እዩ። ኣብ D ገይረ ፍጥነተይ ክሳብ 100፣ 70፣ 80፣ ክሳብ 110 ክበጽሕ ይኽእል እየ ማለት እዩ። ፍሬኖ ምሓዝን ነዳዲ ምጥዋቕን ጥራይ እያ እታ ስራሕ ማለት እዩ። ካልእ ወላ ሓንቲ ስታይ የለን። ከምዚኣ ማለት እዩ። ብጣዕሚ ቀላል እያ እዚኣ ኣውቶማት ማኪና ማንጃ ፍቓድ ምሓዝ። እቲ ካልእ ማለ ኩሉ ንብረት ናይ ማኪና ገለ ኣብ ዝሓለፈ ስለ ዘርኣኹኹም ወላ ሓንቲ ሓድሽ ነገር የብሉን ማለት እዩ። እተን መካይን ኩሉ ሓደ እዩ እቲ ስርሓተን። ልክዕ ኣብዚ ናይ ማርሺ ጥራይ እየን ዝቀያየራ ማለት እዩ። ኣብ ዝሓለፈ ግዜ ሓቲትኩምኒ ስለ ዝነበርኩም እየ ዘዳልወልኩም ዘለኹ እዛ ቪድዮ። ከምዚኣ ጌርኩም ክትመሃርዋ ትኽእሉ ኢኹም። እዛ ማኪና ኣዝያ ቀላል እያ ማለት እዩ። ዋላ ሓንቲ ከቢድ ነገር የብላን። ኣብዘን ማንዋል ጸኒሕካ ናብዘን ኣውቶማት ክትመጽእ ከለኻ እግርኻ ገለ ስቕ ኢሉ እዩ ዝንቀሳቐስ፣ ዋላ ኢድካ ገለስ በቃ ከምዚ ማርሽ ክትቅይር ፍሒትሒትካ ትብል። Fint nu። Parkering ጌርካ ከምዚኣ parkeringsplats ኣላ ሕጂ። ነዚኣ ከዓኒ ከምዚኣ ጌርና ነተስኣ ማለት እዩ። እዚ ናይ ኢድ ፍሬኖ ማለት ከምዚኣ ጌራ ትሕዝ። በቃ ሕጂ መፍትሕ እዚኣ ከምዚኣ ጌርና ነጥፍኣ። ወዲኣ ኣላ ማለት እዩ። በቃ ኩላ እዚኣ እያ፣ ትሪእዋ ኣለኹም። ካልእ ዋላ ሓንቲ ሓድሽ ነገር የብሉን። ኣብቲ ካልእ ቪድዮታተይ ስለ ዝተነኸፍኩልኩም ምድግጋም ትርጉም የብሉን ማለት እዩ። በቃ ከምዚኣ ጌርኩም ክትጽንዕዋ ትኽእሉ ኢኹም ማለት እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ነዚ ዘቕረብኩልኩም ይመስል። ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ዝኾነ ሕቶ ርእይቶ እንተሃልዩኩም ኣብ ታሕቲ ጸሓፉለይ፣ ኣብ ሰዓቱ ክምልሰልኩም እየ። ብዝተረፈ ኣብ ቀጻሊ ክሳብ ዝመጻኩም ሰሰናዩ ንዓኹም። ላይክ፣ ሼር፣ ሳብስክራይብ ኣይትረስዑ። ቻው።